ሰላም ሰላም ብሩሃት ሽሜ ሄለን ባህል ካብ ኬብሮን ቤት ትምህርት መጽሐፍ ቅዱስ ሕጂ ትምህርቲ ሒዝና ያ ዘለና ናይ መጽሐፍ ቅዱስ ትምህርቲ ማለት እዩ ሮሜ መጽሓፍ ኢና ሒዝና ያ ዘለና ሎም ዓንቲ ታሽዓይ ምዕራፍ ተማሂርናዮ ቅድሚ ሕጂ እውን ገላትያ ኤፌሶን ተማሂርናዮ ተመሳሳሊ ዝኾነ ኣርእስቲ ዘሎ ብዛዕባ ፀጋ እዩ ዝነግር ግን ካብዚ ካብ ሮሜ ንዓይ ዝተገለፀለይ ቃል ኣሎ ማለት እዩ እሱ ከዓ ኣብ ሮሜ ምዕራፍ 4 ዘሎ ኣብ ሮሜ ምዕራፍ 4 እንታይ እዩ ዝነግር ፅድቂ ብእምነት ምዃኑ እያ ትነግርታ ምዕራፍ ማለት እዩ ሕጂ ኣብዛ ጥቕስ እዚኣ ንዓይ ዝተረዳእትኒ ኣብዛ ምዕራፍ እዚኣ 4ይ ምዕራፍ ጥቕስ 2 ዘላ ኣብርሃምሲ ብግብሩ ፀዲቑ እንተዝኸውንሲ ገለ ነገር ዝምክሓሉ መሃለዎ ነይሩ ገለ ዝምክሓሉስ መሃለዎ ኣ ትብልታ ጥቕሲ ሕጂ እዛ ጥቕሲ እዚኣ ምስ 30 ኳስ ናይ እግዚኣብሄር ነገር ክሓስብ ጀሚረ ማለት እዩ ማለት እግዚኣብሄር ስለምንታይ እዩ ትምክሕቲ ዘይደልዮ እዛ ትምክሕቲ ትብል ብፍላይ ኢለ ክሓስብ ጀመርኩስ ናይ እግዚኣብሄር ሓሳብሲ ፍቓዱ ማለት እዩ ድሌቱ ናትኡ እሱ ጥራይ ክኸብር ስለ ዝደሊ ከምቲ ኣብ ገላትያ ምዕራፍ 1 ፍቕዲ 11 12 ዘሎ ሃዋርያ ጳውሎስ እንታይ ኢሉ ኣነ እዚ ምግላፅሲ በዕሉ ክርስቶስ ብምግላፅ ክርስቶስ እዩ ተገሊፅለየ ንሃዋርያ ከማን ዝረኸብኩም ካብቶም ሃዋርያ ከማን የለውን በዕሉ እዩ ገሊፅለ ይብል ሕጂ ኩሉ ማለት እዩ እግዚኣብሔር እቲ ናቱ ዝኾነ ነገር ብኡ ክገብሮ ዝደሊ ንዕኡ ዩ ከዓ ክኸውን ዝደሊ ማለት እዩ ካብዚ ተረዲአ ሕጂ ኣብዛ ትምክሕቲ እዚኣ እንታይ ተረዲእ ክ እንተዳ ኢልካኒ ትምክሕቲ ሲ እግዚኣብሔር ዘይደልዮ ሓደ እሱ ክኸብር ስለ ዝደሊ ማለት እዩ እግዚኣብሔር በይኑ ክኸብር እዩ ዝደሊ ኩሉ ክብሪ ንዕኡ ካብኡ ዝኾነ ነገር ንዕኡ ከዓ ክምለስ እዩ ዝደሊ ሕጂ ካብዚ ትምክሕቲ ዝበሃል ነገር ኩሉ ግዜ ባዕለይ ይፈልጥ እዩ ዘብለካ ናብ እግዚኣብሔር ኣየጠምተካን እዩ ድሓር ከዓ ትወድቕ ማለት እዩ ሕግሲ ንባዕሉ ሓጢኣት የፍልጠካ ሞ ድሓር ከምዘይትኽእል ገይሩ ከም ትወድቕ ገብረካ ማለት እዩ ሕጂ ኣብ ሮሜ ከዓ ምዕራፍ 3 ዘሎ ፍቕዲ 27 ምስ ተመኩሑ ሃዋርያ ጳውሎስ ዝበሎ ማለት እዩ ብግብሪ ገለ ምስ በልዎ ማለት እዩ ከረድኦም ከሎ ብግብሪ ከምዘይኮነ እቲ በዕለይ ደኣ ኣብያ ኣሎ ክብሎም ከሎ ከዓ ንርኢ እቲ በዕለይ እቲ ብግብረይ ትምሕባ እንዳ ኣብያ ኣሎ ክብሎም ከሎ ከዓ ንርኢ ሕጂ እግዚኣብሄር ሲቲ ትምክሕቲ ዝበሃል ነገር ኣይደልዮን ይበቃ ካብዛ ጥቕሲ ኣነ ዝተረዳእኽዎ ስለምንታይ እንተልና ከዓ እግዚኣብሄር ንሱ በይኑ ክኸብር ስለ ዝደሊ ካብኡ ዝመፀ ነገር ኩሉ ካብኡ ዝመፀ ነገር ክብሪ ካብኡ ምዃኑ ከፍልጥ እዩ ዝደሊ ክብሪ ከዓ ንዕኡ ስለ ዝደሊ ማለት እዩ ስለዚ ኣነ ካብ ብዙሕ ነገር ተማሂረ ቀፂላካ ክብል ዝደሊ ንኣፖስል ብጣዕሚ እዩ ከመስግኖ ዝደሊ ምክንያቱ ብሂወተይ ብዙሕ መቃይሮ ስለ ዝገበረ ኣነ ዝፈልጦ ማለት እዩ ብዙሕ ነገር ካብ ሂወቱ ኣትሒ ዝተማሃርኮ ነገር ኣሎ ክምህር ከሎ ካብ ትቃል ኣምላኽ ክግለፀለይ ከሎ ማለት እዩ ስለዚ ከይመስግን ኳ ይሓልፍ ነየ ቀፂለ ከዓ ነቶም ነዚ ዕድል ዘይረኸብኩምዎ ከዓ ዘይትመሃሩ ዘለኹም ወይ ኣብ ገዛኹም ዘለኹም ብዝኾነ ምክንያት ማለት እዩ ኮፍ ኢልኩም ዘለኹም ነዚ ትምህርቲ ዘይረኸብኩምዎ ንክትረኽብዎ እንተስ ብዩቲብ ድዩ እንተስ ብፌስቡክ ድዩ ብኩሉ ኮኔክት ክትገብሩ ይላበወኩም ቀፂለ ሰላም ኣምላኽ ምሳኹም ስለ ዝኾነ ተባረኹ ንስኹም ብሮኻት ይኹም ሂወትካ ዝልውጥ ናብ ክርስቶስ ዘጠምት ዓሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብክልተ መገዲ ትምህርቲ ክትከታተሉ ትኽእሉ እቲ ቐዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል @gmail.com ናይ ምምሃር ድልየትኩም ምስ ለኣኩም ብድምፅን ፅሑፉን ዝተዳለወ ትምህርቲ ናብ ኢሜይልኩም ይስደደልኩም እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ .com ኣትኹም ብምምዝጋብ ክትምሃሩ ትኽእሉ ንዝበለፀ ሓበሬታ ኣብ ስክሪን ዘሎ ቴሌፎናት ደውሉልና
بزي أقل قلوت استباركم مو حابيركم بمدقات مزي أقل قلوت كتعيو مالت partnership كتكونوا اتدعيو أب كيبرون partnership @gmail.com صحافلنا ويكا بزين تليفونات توكسونا بهو رحن الشم تداليو زلقاء فيديوتات بأقو متان كمتعكم نزاك أي حسان دو وي نزا دول تقوقو